በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ጽቡቕ ውዒለ። ስንክሳር ዘወርሃ መስከረም 21 ናይ ዕለቱ ዝንበብ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ደማ ይረክብ። ذكر صادق لعالم يلو ذكر ناي صادق نعالم يزنبر كاب كل خفوء زبلا كدحنو نقدسان تمحصنو امين بزلم معنتي ورحاوي بعل ناي قدسان نصهان ولاديت املاك ادينا قدس دنگل مارياميو بركتان رضيتان طعم فقران مسكلاتنا يخون ولاديت املاك ادي اندوت كنني قدس ميكائيل ገብርኤል በየማኔ በጸጋሜ ይቁምልኝ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መስከረም 21 በዚህ ዕለት አምላክ ናይ ዘወለደት ናይ ቅድስቲ ድንግል ማርያም እመቤትና በዓላ እዩ። ኩላትና ደቂ አዳም ክሳብ ፍጻሜ ዓለም በዓላ ኣብ ወርሒ ክንገብር ይግበአና እዩ። ምእንቲ ክንገብር ይግበአና እዩ። ወዲ እግዚአብሔር ካብኣ ሰብ ብምዃን ካብ ኢድ ጸላኢና ድሕነትና በኣኣ ተገይሩልና እዩሞ ንሳውን ስለና ኩሉ ግዜ ትማልድ እያ። ንድንግል ማርያም ኣዲኡ ዝሃበና ንእግዚአብሔር ኣምላኽ ምስጋና ይኹኖ። በረኸታ ከዓ ምስ ኩላትና ንዘለኣለም ይንበር ኣሜን። ጣዕሚ ፍቕራን ኣማላድነታን ኣዶነታን ናይ ቅድስተ ቅዱሳን ንጽሕተ ንጹሓን ወላዲተ ኣምላኽ ኣዴና ምስ ኩላትና ይወዓል ኣሜን። ቅዱስ ቆጵርያኖስ ሰማዕት ወቅድስቲ ዮስቲና ድንግል። በዛ መዓልቲ ድማ ቅዱስ ቆጵርያኖስን ድንግል ዝኾነት ቅድስቲ ዮስቲናን ብሰማዕትነት ዓረፉ። እዚ ቅዱስ ቆጵርያኖስ ኣቐዲሙ ከሓድን ስራየኛን መተተኛን ጠንቋልን ነበረ። ከምኡውን ሓለቓ ኩሎም ስራየኛታት ጠንቆልቲ ነበረ። ብስራዩ ብጥንቆላ ስርሑ ካብ ምምካሑ ዝተለዓለ ድማ ብስራይ ዝበልጾ እንተሎ ምእንቲ ክርእን ካብኡ ድማ ክመሃርን እንተዘይሃልዩ ግን ኣብ ልዕሊኦም ምእንቲ ክምካሕ ናብ ሃገር አንጾኪያ ከደ። ቆጵርያኖስ ድማ ኣብ ከተማ አንጾኪያ ኣብ ዝበጽሐ ጊዜ ወረኡ ተሰምዐ። ኣብ ከተማ አንጾኪያ ካብ ሃገር ዓበይቲ ተወላዲ ዝኾነ ሓደ ጎበዝ ነበረ እሞ ንሱ ድማ ለህይኣ ጽባቐኣ ዝወቀበ ንሓንቲ ድንግል ጎርዞ ተመንያ። ናብ ቤተ ክርስቲያን ኣብ እትኸደሉ ጊዜ እንዳረኣየ ብናታ ፍቕሪ ልቡ ከም እሳት ተቓጸለ። ብዝኾነ ይኹን ነገር ግን ክረኽባ ኣይከኣለን። ገንዘብ ብምሃብ ይኹን ወይ ብምፍራራሕ ወይ ድማ ብስራይ ኣይኮነሉን። ናይ ቆጵርያኖስ ወረኡ ኣብ ዝተሰምዐ ጊዜ ድማ ንሱ ካብ ኩሎም ስራኛታት ጠንቆልቲ ከም ዝበልጽ ስለ ነብሱ ተዛሪቡ ስለ ዝነበረ እቲ ንድንግል ቅድስቲ ዮስቲና ዝተመነዮ ጎበዝ ናብ ቆጵርያኖስ ከይዱ ኣብ ልቡ ንዘሎ ጉዳዩ ንድንግል ዮስቲና ከም ዝተመንያን ንዓኣ ንምርካብ ከም ዝተሰኣኖን ነገሮሞ። ቆጵርያኖስ ድማ ኣነ ናይ ልብኻ ድሌት ክፍጽመልካ እየ ኣይትሕዘን በሎ። ድሕሪኡ ኣብቲ ጊዜ ንቅድስቲ ዮስቲና ድንግል ናብኡ ምእንቲ ከም ጽዋ ብስራይ ናይ ኣጋንንቲ ሰራዊት ናብ ድንግል ዮስቲና ለኣኸ። እቶም ኣጋንንቲ ድማ ኣብኣ ኣብ ዘቐረቡ ጊዜ ንዓኣ ክወስዱ ኣይከኣሉን። ካብ ጸሎታ ዝተለዓለ ስለ ዝተቓጸሉ ከምኡውን ብዙሕ ጊዜ ለኣኾም ግን ናብኡ ከምጽእዋ ኣይከኣሉን። ቆጵርያኖስ ድማ ንኹሎም ኣጋንንቲ ጸዊዑ ንድንግል ዮስቲና እንተዘይኣምጺእኩምለይ ኣነ ካባኹም ተፈልየ ክርስቲያን ክኸውን እየ በሎም። ድሕሪኡ ናይ ሰይጣናት ሓለቓ ክሽንግሎ ሓሰበ። ንሓደ ሰይጣን ካብ ሰይጣናት ብናይ ዮስቲና ኣምሳል ተመሲሉ ንቆጵርያኖስ ምእንቲ ክረኣዮ ገበረ። እቲ ሰይጣን ድማ ሓለቓኡ ከም ዝኣዘዞ ከምኡ ገይሩ ተቐረበ እሞ ድሕሪኡ እንሆ ሕጂ ናይ ዮስቲና ምምጻእ ንቆጵርያኖስ ነገሮ። ንሱ ድማ ሓቂ መሲልዎ ብጣዕሚ ደስ በሎ። ምእንቲ ክቕበላ ድማ ተስአ። ብናታ ኣርኣያ ንዝተመሰለ ምትሃት ኣብ ዝረኣየ ጊዜ ድማ ናይ ኣዋልድ እመቤት ቅድስቲ ዮስቲና ምምጻእኺ ጽቡቕ እዩ በለ። ነዚ ስማ ኣብ ጸውዐ ጊዜ እቲ ብናታ ኣምሳል ዝተመሰለ ሰይጣን ከም ትክ በኒኑ ተበተነ። በቲ ጊዜ ናይቲ ሽንገላ ምኽንያት እቲ ምትሃት ድማ ኮንቶ ከም ዝኾነ ቆጵርያኖስ ፈለጠ እሞ ኣስተውዓለ ድማ ብልቡ ከዓ ከምዚ በለ። ስማ ኣብ ዝተጸዋዓሉ ቦታ ከም ትኪ ዝብተነሉ ተኾይኖም ኣብ ቅድሚኣ ዝቖሙን
ክሽንግልዋን ደኣ ከመይ ገይሩ ይከኣሎም ነዚ ኢሉ በታ ግዜ ንናይ ጥንቆላ መጽሓፍቱ ኩሉ ኣቃጸለ። ድሕሪኡ ናብ ናይ አንጾኪያ ሊቀ ጳጳሳት ከይዱ ናይ ክርስትና ጥምቀት ተጠሚቑ ናይ ምንኩስና ልብሲ ለበሰ። ድሕሪ ቁሩብ መዓልታት ድማ ዲቁና ተሸመ። ደጊሞም ድማ ቅሽና ቀሺ ሸምዎ እሞ ብትርፋት ስርሑን ብናይ ቤተ ክርስቲያን ትምህርትን ልዕል ልዕል ኣብ ዝበለ ግዜ ካብቲ ሃገር ብሸነኽ ምዕራብ ኣብ ትርከብ ኣብ ቅርጣግና ኣብ እትበሃል ዓዲ ኤጲስቆጶስ ምእንቲ ክኸውን ተገብኦ። ኣብቲ ግዜ ድማ ንቅድስቲ ዮስቲና ወሲዱ ኣብ ናይ ደናግል ገዳም እመምኔት ኣደ መነኮሳት ገበራ። ኣብ ቅርጣግና ድማ ናይ ቅዱሳን ናይ ሓድነት ኣኼባ ኣብ ዝኾነ ግዜ ካብ ኣባላት እቲ ጉባኤ ንሱ ሓደ እዩ። ድሕሪ ብዙሕ ሓዋርሕ ድማ ከሓዲ ንጉስ ዳኪዎስ ስለኦም ሰምዐ፣ ናብኡ ድማ ኣቕረቦም። ንናይ ክብሪ በዓል ቤት ንክርስቶስ ድማ ክሒዶም ንጣዖት ምእንቲ ክሰግዱ ኣዘዞም። ትእዛዙ ኣብ ዘይሰምዑ ግዜ ድማ ዓብይ ስቃይ ኣሰቃዮም እሞ ብዙሕ ስቃይ ምሳሰቃዮም ድማ ንናይ ቅዱስ ቆጵርያኖስን ንናይ ቅድስቲ ድንግል ዮስቲናን ናይ 3 ኣወዳት ርእሲን ኣቑረፀ። ናይ ሰማዕታት ኣክሊል ድማ ኣብ መንግስተ ሰማያት ተቐበሉ። ንእግዚኣብሔር ኣምላኽና ምስጋና ይኹን። ንዓና ድማ ብጸሎቶም ይምሓረና፣ በረኸቶም ድማ ምስ ኩላትናን ዘለኣለም ይንበር ኣሜን። በዚ መዓልቲ ድማ ካብ 72 ኣርድእቲ ናይ ሓደ ሃዋርያ ናይ ጢባሪዮስ ናይ ዕረፍቱ ዝክር እዩ። በረኸቱ ድማ ምስ ኩላትናን ዘለኣለም ይንበር ኣሜን። በዚ መዓልቲ ድማ ሃይማኖቶም ዝቐንዐ ናይ 318 ኣኼባ ኣብ ከተማ ኒቅያ ተገብረ። ሙሉእ ዜናኦም ሕዳር 9 ኣብ ናይ ስንክሳር ተጻሒፉ ይርከብ። በረኸቶም ረድኤቶምን ምስ ኩሉ ዓለም። መስከረም 21 ዝኽበሩ ዓመታዊ ናይ ቅዱሳን በዓላት ቅድስቲ ግሸን ደብረ ከርቤ፣ ብዙሓን ማርያም 318 ቅዱሳን ሊቃውንት፣ ቅዱስ ቆጵርያኖስ ሰማዕት፣ ቅድስቲ ዮስቲና ድንግል፣ ቅዱስ ጢባሪዮስ ሃዋርያ። ወርሓዊ በዓላት ድማ ቅድስቲ ድንግል እግዝእትነ ማርያም ወላዲተ ኣምላክ፣ ኣበው ጎርጎርዮሳት፣ ኣቡነ ምእመነ ድንግል፣ ኣቡነ ዓምደ ስላሴ፣ ኣባ ኣሮን ሶርያዊ፣ ኣባ መርትያኖስ ጻድቅ። እግዚአብሔር ንዕቡያት ይጻረሮም ንትሑታት ግና ጸጋ ይህቦም። እምበኣርሲ ንኣምላኽ ተገዝእዎ ንዲያብሎስ ግና ተጻረርዎ እሞ ንሱ ካባኻትኩም ክሃድም እዩ። ንኣምላኽ ቅረብዎ ንሱ እውን ክቐርበኩም እዩ ይብል ኣብ ራእይ ምዕራፍ 4 ፍቕዲ 6። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ደማ ይረክብ። ዝክረ ጻድቅ ለዓለም የሉ ዝኽረ ናይ ጻድቅ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ ኣሜን። ካብ ኣናብባ ካብ ዜማ ኩሉ ዘውደቕኮ ዘንጠውኩ ብኣፈ ቅዱሳን ትጓል መላእክት ይተኣረመለይ ኣሜን ወኣሜን ይበሉ ኩሎም መላእክተ ሰማይ። አቡነ ዘበሰማያት ይትቀደስ ስምከ ትምጻእ መንግስትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰ ለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ መዚአከ ይእቲ መንግስት ኃይል ወስብሐት ለዓለመ ዓለም አሜን። በሰላመ ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በህሊናኪ ወድንግል በስጋኪ እመ እግዚአብሔር ጸባኦት ሰላም ለኪ ብሩክት አንቲ እምአንስት ወብሩክ ፍሬ ከርስኪ ተፈሥሒ ፍሥሕት ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ ሞገስ ምልዕተ ኩሉ ልዑል እግዚአብሔር ምስሌኪ ሰአሊ ወጸሊ ምህረተ በእንቲአነ ምህረተ ኩሉ ዓለም ሀበ ፍቅር ወልድኪ ኢየሱስ ክርስቶስ ከመ ይስረይ ኃጣውኢነ ተማኅፀነ በኪዳንኪ አሜን አሜን። ለይኩን ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።